سلام سلام زخبركم تحتاتلتي حجها عبران أبات حيزلكم مزيلخو عبران أبات مجمرة كان لليون دحركينا زين ساين زين كن رينينا كل جزء أبز بس حران أبات الله نزين زعلان سليم من شراتن نزيا أروزيان مسرعناين السو مخانو ران أبات نفلت مالتي بزحت مهارو مسأتنا يبتي وشتران أبات أبي الله يبلونيا كونفيز خونو أنا يوتيران أبات إذا خبي بملو إنديران أبات جن لك عبي كم زلون هم فلت مسكربنا يا نتي تعالان تقلي من شرات بلاس نتي أرو تعال أرو بلو سيركل زلا مالتي نعارينا ران أبات مخانو كن فلت نخيل مالتي ران أبات كل جزء نيمان ناينا نهب يمانا ندحر قدامنت ندحر مصلو قدامنت نهبو مالتي زبس حجزه كم ساعة ندهر حسيبنا زيارة رباط فاضي صار بزيا شدشة سلسته كاب سلسته كسب شدشة أبزيا نزل سب مكاين جدا كنا بنا لنا مالتنا مكاين قدامنت كنا بنا لنا كاب سلسته كسب شدشة دانجر زون يزبحال بزخ ما تخلو ويكا كاب زت بقيسم نبي ما ندحر خلو لو أبزيا مزبوطحو جدا كنا هو مالنا أيركوبنا نيم زبحال يسره أبزاران رابازيا قداما إكزيت كنرينا كابروحو نقبرو MSPSL ندحركم متمهرنا خينا مالتي انتاي ميرور نري كابروحو زحبروخ غيره أبزيا ميرور signal position speed look and gear مالتي أبزو خينا مسات نري أبزو خينا signal نقبر تساقا مالتي first exit لنواتي شو بوزيشننا قربنا بكرب حدا متر قريتنا جن قرب تجا نبل مالتي سبيدنا كتوين نازخ سبيد وكم زنن عناتهم مكاين مزعلوا علينا الوان نعان كم زنن نازخ سبيد نقبر كاسيلنا مالتي بثلاثة دقيقة نابنت زهيلنا نمتة مبزحتي يرانا بات open دحركينو كم تكونتاتو كم كبابي وينا نخده قالي بسالسا جير ولا تكرر تخيل قال على بنا 4 سبيد زخيدو فاست نحركينو مالتي قاليون زبزح كلوز جانكشن وي كرينا زيك نحركينو ابزخينا قال انت زيكينو قاسيلنا بخال جير تحت 10 مايل بر اور قاسيلنا ناتو مالتي دحر كلوز جانكشن كينو مالتي كاب 10 مايل بر اور ينا نقربو open and close junction أبتي زحلف فيديو تاعتي سريح يلهو أو تميسكم تريوت خليهم أبدران ربازي speed قسم سبلنا look كبابينا رينا سايكل ولا خيهلو speed appropriate gear كونع speed نتي gear نلتع roundabout كونع زبلنا gear ناتو زبس حق زي second gear زبلزة كاب 5 مايل بر اور كسب 3 مايل بر اور كخيلنا أبزد لينا خونتات مالتي نالبات مسأتنا ندحر مزيم وي جينا لو يلنا أتينا ندحر مزيم كهدمنا خيلي قدامي جير كوي كيلني سالسا جيرون كخبدا سلزخل كالا جير كتعطاص فنا سلزخل زبلزه كالا جيرنا كنأتي تمرات مالتي أبزيا رانا بوزيا يمان رينا حجي كنقربنا مالتي ذا صعدا مكينه سيغنال كي جبرت مصالا تخيلا واحد كيد قدامنا تنبا ذا سمياوتون سيغنال لاي جبرتن ايتصلونا انا مالتي نخيد ግን كل ጊዜ ولا مسوم ديل مسكبرنا مزيان بيمان زلو مسودانا بزي صقام تطاو زبلت مكينه خطول تخل ወይ ሰብ ሰግር كله خل مسوم مسودانا صقامنا رينا ኢና نخيد مالتي أبزارنا بازيها second exit نوتينا أب ماركين دحرينا ذا قداميتي ذا صقاميتي لاين نصقام تخيدنا تخيلاون تخيدنا تاروينا نري بتاارو زبلتنا مسرت ينا نخيد يمانيت لاين يمان تراي سلتطوي كن حزاين خلينا سالسا exit تدلينا تراينا نحزا مالتي قدامنت نذا بزي يماننا زلا مكينه كنباينا بيمانا لاين أتاسه زلا قدن تصلونا
እታ ሰማያዊት መኪና ከማን ከነረጋግፅ ኣለና ናበይ ምዃና ኣንፈት ርግፀኛታት ምስ ኮና ከባቢና ሪእና ንኣቱ ክንወፅእ ከለና እዛ ፃዕዳ መኪና እንድሕር ሪኢኹማ ኣበይ ምስ በፅሐት ሲግናል ገይራ እዚኣ ቀያሕ መኪና ይሚን ተናትና ቀዳማይ ኤግዚት ኣብዚ ዘሎ ነዛ ቀዳማይ ኤግዚት ውድእ ምስ ኣበለታ ኣብዚኣ መስመር ሲግናል ፀጋም ትገብር ሽዑ ፎሎ ገይራ ፀግፀጊ ትወፅእ ማለት እዩ ክንኣቱ ከለና ሰከንድ ኤግዚት እንድሕር ኮይኑ ሰከንድ ኤግዚት ትኺልና እንድሕር ኮይኑ ክንኣቱ ከለና ሲግናል ንገብር ኢና ሶ ትኺልና ንኸይድ ስለ ዘለና እዚ ኣንፈት ማለት እዩ ነዚ ኣንፈት እቲ መስመር ገይረ ክንኣቱ ከለና ሲግናል ንገብር ኢና ቀዳማይ ኤግዚት ምስ ሓለፍናያ ኣብዚኣ ግን ናይ ግድን ፀጋም ሲግናል ንገብር ማለት እዩ ኣብዚኣ ራውንዳባውት እዚኣ ብየማን ክንቀርብ ኢና ማለት እዩ ድሕሪ ኣስተውዒልና ኣሎ ታቤላ ነግረና ኣሎ ኣብዚኣ ታቤላ ትነግረና ኣላ ኣይነይቲ ላይን ተኺላ ትኸይድ ኣይነይቲ እውን ፀጋም ትርኤና ኣላ እንደገና ኣብ መሬት ይርኤና ኣሎ እታ ፀጋሚት ላይን ሌፍት ሃንድ ኦንሊ ፈርስት ኤግዚት ኦንሊ ማለት ሶ ኣብ የማናይ ላይን ክንፀንሕ ኣለና እዚ እንድሕር ሃሲሱ እቲ ሮድ ማርክ እንድሕር ሃሲሱ ኣብ ታቤላ ክንርኢ ንኽእል ኢና ማለት እዩ ካብ ርሑቕ ኣረጋጊፅና ክንኣቱ ኣለና ምናልባት ኣብ ፈተና ክሳብ ላስት ሚኒት ኣብዚ እንድሕር ፀኒሕና ከይተረዳእና ኣብኡ ምስ በፃሕና እንድሕር ኢና ኣብዚ ከነዕሪ የብልናን ካብኣ ተኺልና ክንከይድ ኣይፍቀደናን እዩ ነቲ ኤግዛማይነር እንታይ ንብሎ ሶሪ ኣይ ሚስድ ኢት ንብሎ ኣይ ሚስድ ማይ ኤግዚት ማለት እዩ ሶ እንታይ ንገብር ሌፍት ሲግናል ጌርና ሌፍት ንወፅእ እንድሕር ክሳብ መወዳእታ ተጋጊና ኣብ ፀጋማይ ላይን ፀኒሕና ተኺልና ክንከይድ ኣይፍቀደናን እዩ ማለት እዩ ሶ ኣብዚኣ ክፅሕፈልኩም እየ ከምዚኣ ሶሪ ኣይ ሚስድ ኢት ንብሎ ፀገም የብሉን ድሕር ሚስ ጌርኩሞ ኤግዚትኩም ስኢልኩም ትወፁ ብዝፀናሕኩሞ ናብቲያ ኣብ ሌፍት ላይን ተፀኒሕኩም ሌፍት ትወፁ ኣየትርፈኩምን እዩ ማለት እዩ ዘትርፈና ካብ ፀጋማይ ላይን ሌፍት ዘጥዎ ከሎ ተኺልና እንድሕር ከይድና እዩ ሶ ብየማን ላይን ኣቲና ናብቲ ሰርክል ገፅና ናብታ ኢንሳይድ ላይን ኢና ክንኣቱ ነታ ውሽጢ ብየማንና ቀዳምነት ሂብና በዓል ሰማያውን ከም ዘይፀልወና ኣረጋጊፅና ብየማን ጌርና ንወፅእ ማለት እዩ ኣብዛ ራውንዳባውት እዚኣ ሳልሳይ ኤግዚት ክንወፅእ ኢና ማለት እዩ ሳልሳይ ኤግዚት ሰርድ ኤግዚት ካብ የማናይ ላይን ኢና ንወፅእ ምክንያቱ ራይት ላይን ራይት ተርን ኦንሊ ስዘላ ፀጋመይቲ ላይን ናብ ሌፍትን ስትሬት ኢና ትወስደና ማለት እዩ ሶ ራይት ሲግናል ጌርና ንቐርብ ንየማንና ቀዳምነት ንህብ ፊትና እውን ንርኢ ሶ የማንና ሓሊፉ ኣሎ እቲ ፊትና ሲግናል ኣይገበረ ምፀጋም ኣሎ ኣይፀብረናኒ ማለት እዩ ናብ የማናይ ላይን ንኣቱ ፈለማ ካልኣይ ኤግዚት ምስ ሓለፍና ኣብዚኣ ምስ በፃሕና ሲግናል ጌርና ናብ ፀጋም ክንምለስ ኢና ምናልባት ግን ሓንሳብ በዚ ገይሮም ምሳና ተደሪቦም ክመፁ ስለ ዝኽእሉ ኣብዛ ኩነታት እዚኣ እንድሕር መኪና ፀኒሓ ኣብ ፀጋምና ክልተ ላይን ስለ ዘሎ ኣብ ክንዲ ናብ ፀጋም ንወፅእ ናብዚኣ የማነይቲ ክንወፅእ ንኽእል ኢና ዘይጥዕመና ተመሲሉ እንተኸባሊልና መፂና ከም ብሓድሽ ክንገብራ ንኽእል ኢና ከምዚኣ ሰጊርና ንወፅእ ማለት እዩ ሶ ኩሉ ግዜ ክልተ ላይን እንተለዎ ኣማራፂ ስለ ዘለና ፀገም የብሉን ኣብዚኣ ምስ በፃሕና መስትያት ንርኢ ኣብዚኣ ሲግናል ንገብር ናብዚኣ ክንሰግር ንኽእል ኢና ሶ ጌና ነዚኣ ልዕሊ ፍርቂ ምስ ወዳእናያ መስትያት ንርኢ ወላ ኣብዚ ፍርቂ ከለና መስትያት ክንርኢ ንኽእል ኢና ኣብዚ ማለት እዩ ሶ ሲግናልና 89% ምስ ወዳእናያ ሲግናል ንገብር ኤም ናብዚ ፍርቂ እንድሕር ኤም ጌርና ናብዚ እንድሕር ሰጊርና ብድሕሪና ዝመፅእ የለን ማለት እዩ ዝዓፅወና የለን ዶንጊና ተፀኒሕና ግን ካብዚ ማለት እዩ ካብዚ ኣብ ክንዲ ናብ ፀጋም ምውፃእ ናብ የማን ኢና ንወፅእ ምክንያቱ በዚ መኪና ክፀኒሐ ድሕር ዶንጊና ሶ ካብ የማን ኣብዚ እንድሕር ዶንጊና ናብዚ ኣይውፃእን እዩ ናብ የማን ኢና ንወፅእ ኣብ ግዜኣ እንድሕር ጌርናያ ግን ናብ ፀጋም ንወፅእ ማለት እዩ ሶ ከምዛ ክብለኩም ፀናሕኩ ሕጂ ኣብዛ ኩነታት እዚኣ ምናልባት ናብ የማናይ ላይን ክንወፅእ ኢና ኣብ ራይት ላይን ፀኒሕና ራይት ሲግናል ጌርና ንኣቱ ቀዳምነት ንየማንና ንርኢ
ሕጂ ወላ ሓደ የለን ብየማንና ወላ ሓደ የለን ኣብዚኣ ምሳና ኣብ ፀጋም ላይን ስለ ዘላ መኪና ናብ የማናይቲ ላይን ወፂና ኣለና ናብ ፀጋም ክንወፅእ ተንፍትን ምተጋጨና ነርና ማለት እዩ ኣብ ራውንድ ኣባውት ብፍላይ ኣብ ሚኒ ራውንድ ኣባውት ብሎከርስ ኣለው ዝሕግዙና ማለት እዩ ነዚ ብየማንና ዝመፅእ መኪና ዝበዓል ሰማያዊ መኪና ትኺሉ ስለ ዝኸይድ ቀዳምነት እዛ ጻዕዳ መኪና ንዕያ ትቦ ነዚያ ቀዳምነት ትቦ ሶ ንዓና ትጸልወና ወላ እኳ እንተኾነት በዓል ሰማያዊ ግን ስለ ዝጸልዋ ንዓና ከዓ ስለ ዘይጸልወና ሲግናል ስለ ዘይገበረ ማለት እዩ በዚኣ ትኺሉ ስለ ዝኸይድ ጽኢልና ክንከይድ ንኽእል ኢና ሶ እቲ ፊትና ዘሎ መኪና ኩሉ ግዜ ራይት ሲግናል ተዘይገይሩ ንዓና ይጸልወናኒ ሶ ሓጋዚና እዩ ማለት እዩ ሕጂ በዓል ጻዕዳ ተዓፂሎ ዓፀውምልና ኣለዉ ክንከይድ ንኽእል ኢና ቀንዲ ኣብ ሚኒ ራውንድ ኣባውት ብጣዕሚ እዮም ዝሕግዙና ከምዚኣ ክዕፀው ክጅምሩ ከለዉ ንኸይድ ማለት እዩ ምስ ኣረጋገፅና ኣብዛ ራውንድ ኣባውት እዚኣ ሳልሳይ ኤግዚት ትኺላ እያ ትኸይድ ሶ ትኺላ እንድሕር ኮይና ኣብ ፀጋመይቲ ላይን ኢና ንፀንሕ እቲ ሮድ ማርኪን ኢና ብሓፂሩ ንሪኦ ትኺላ ትኸይድ ላይን ሲ ዓይነይቲ እያ ኣብቲ ሮድ ማርኪን ኣብ መሬት ኢና ንርኢ ኣብዚኣ ንሪኣ ማለት እዩ ሶ ሲግናል ከይገበርና ክንኣቱ ኢና ፊትና ስለ ዝኾነ ቀዳምነት ንየማንና ርኢና ምስ ወዳና ዝጸልወና የለን ሲግናል ናይ ንገብር ኢና ፊትና ስለ ዝኾነ እዛ ቀዳመይቲ ካልአይቲ ምስ በልና ቅድሚታ ንወፃ ኤግዚት ምስ በጻሕና ሌፍት ሲግናል ንገብር ማለት እዩ ሶ ሲግናል ከይገበርና ኣቲና ኣብዚኣ ምስ በጻሕና ሲግናል ንገብር ኣለና ፀጋም ማለት እዩ ገሊኡ ራውንድ ኣባውት ከዓ ከምዚ ክልተ ላይን ኣለዎ ክልቲኡ ላይን ትኺሉ ዝኸይድ ክኸውን ይኽእል እዩ እቶም ፊትና ዘለዉ ማለት እዩ እሶም ነዞም የማንና ክዓፅውልና ክእሉ እዮም ኩነታቶም ግን ክንርኢ ኣለና ሶ ብየማንና ትመፅእ ኣላ መኪና እቶም ክልተ ፊትና ዝመፁ ዘለዉ ኩነታቶም ፖዚሽኖም ኣካይዶም ስፒዶም ኩሉ ርኢና ዘይፀልኡና እንድሕር ኮይኖም ክንከይድ ንኽእል ኢና ማለት እዩ ሒዞምልና ኣለዉ ነቲ ሓንቲ መኪና ብሎከርስ ወላ ካብ ፀጋም ክመፁ ይኽእሉ እዮም እቶም ዝዓፅውልና ራይት ሲግናል ገይሩ መፂኡ ፀኒሑ ዝበዓል ጻዕዳ መኪና በዚ ገይሩ መፂኡ ወይ በዚ ገይሩ መፂኡ እንድሕር ራይት ሲግናል ገይሩ ኣሎ ራይት ሲግናል ገይሩ ኣብዚኣ ምስ በፅሐ እንድሕር ፀጋም ሲግናል ንገብር ኣሎ ናብዚ ክወፅእ ነዚ ዓፂልና ስለ ዘሎ ክንኣቱ ንኽእል ኢና ማለት እዩ ዓፂልና ስለ ዘሎ ንኣቱ ኣለና ማለት እዩ